ካብ መጠን ንላዕሊ ስማርትፎናትን ስክሪናትን ኮምፒውተራትን ምጥቃም ንህይወት ስድራ ቤት ይጎድእን ምቁራጽ ርክብን የስዕብን ከም ዘሎ ኣጠንቂቓ። ኣበይ ከም ዝኣተወት ከም ዝተሰወረት እዮም ሓቢሮም ዘለዉ። ካበይ ከም ዝመጸት ዘይተፈልጠት ሰበይቲ። Her documents were perfect, better than perfect. ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ሎማዓንቲ ዝበልናዮ ሕጽር ሕጽር ዝበሉ ኣገደስቲ ሓበሬታታት ክነግረኩም እየ። ክሳብ መወዳእታ ምሳይ ጽንሑ። ምስጢር ናይ ዩትዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳልዩልኩም ኣሎ። ዩትዩብ ንምጅማርን ብሓጺር ግዜ ዕዉት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩትዩብን ንምፍላጥ፣ ብተወሳኺ ቪድዮ ኤዲቲንግ፣ ግራፊክ ዲዛይን፣ ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳልዩልኩም ኣሎ። ቀንዴል.com። ማርያ ኮሪና ማቻዶ ሽልማት ኖቤል ሰላም 2025 ተዓዊታ ኣላ። ቬኔዙዋላዊት ማርያ ኮሪና ማቻዶ ሽልማት ኖቤል ሰላም 2025 ተዓዊታ። ማርያ ኣብ ሃገራ ዴሞክራሲ መሰላት ክሕሎ፣ ፍትሒ ካብ ምልካዊ ስርዓት ናብ ዴሞክራሲያዊ ሰላማውን ስግግር ክህሉን ብዝገበረቶ ልዑል ጻዕሪ ስራሕን ከም ዝተዓወተት ኮሚቴ ሰላም ኣፍሊጡ ኣሎ። እቲ ኮሚቴ ማርያ ኮሪና ማቻዶ ኣብ ላቲን ኣሜሪካ ፍልይቲ ኣብነት ሲቪላዊ ሓቦያ እውን ኢልዋ ኣሎ። ወሲኹ ኣብ ኤክስ ኣብ ዝዘርግሖ ጽሑፍ፣ ማርያ ኮሪና ማቻዶ ንህዝቢ ቬኔዙዌላ ዴሞክራሲያዊ መሰላቱ ንምድንፋዕ ብዝገበረቶ ዘይሕለል ስራሕ፣ ካብ ምልኪ ናብ ዴሞክራሲ፣ ፍትሓውን ሰላማውን ምስግጋር ንምዕዋት ብዝገበረቶ ቃልሲ ኖበል ሰላም ከም ዝተሸለመት ሓቢሩ። ስልማት ኖበል ሰላም 2025 ንሓንቲ ኣብ ውሽጢ ማዕበል ጸልማት ሃልሃልታ ዴሞክራሲ ክቕጽል እትገብር ጓል ኣንስተይቲ ከም እተዋህበ እውን ገሊጹ። ኣቦ ወንበር እቲ ኮሚቴ፣ ዴሞክራሲ ኣብ ሓደጋ ኣብ ዝወድቀሉ ዘሎ እዋን፣ ነዚ ናይ ሓባር መርገጺ ምክልኻል ካብ ዝኾነ እዋን ንላዕሊ ኣገዳሲ እዩ ኢሉ። ፕረዚደንት ኣሜሪካ ዶናልድ ትራምፕ ግን ነዚ ናይ ሎሚ ዓመት ሽልማት ንምዕዋት ሰፊሕ ህዝባዊ ጎስጓስ ከካይድ ጸኒሑ እዩ። ንሱ ኣብ ገለ ንኽሽለም ምኽንያት እዮም ዝበሎም ጭብጥታት ዘካትዑ እኳ እንተኾኑ፣ ብውሕዱ ሸውዓተ ውግኣት ደው ከብል ገይሩ እዩ። ከም ቀዳማይ ሚኒስተር እስራኤል ቤንጃሚን ናታንያሁን ዝበሉ ደገፍቱ ኣብ ሓምለ ነቲ ሽልማት ሓጽዮሞ ነይሮም እዮም። ኣቦ ወንበር ኮሚቴ ሰላም ኖበል ጆርገን ዋትነ ፈርደስ ብዛዕባ እቲ ኮሚቴ ዶናልድ ትራምፕ ነቲ ሽልማት ንምዕዋት ካብ ፕረዚደንትን ማሕበረሰብ ዓለምን ዝበጽሖ ዝነበረ ጸቕጢ ሕቶታት ቀሪቡሉ። ፍሪድነስ ኣብ ዝሃቦ መልሲ ድማ፣ ኣብ ነዊሕ ታሪኽ ሽልማት ኖበል ሰላም ነቲ ኮሚቴ ጎስጓስን ወጥሪ ሜድያን ከም ዝረኣየ ብምግላጽ፣ ዓመታዊ ነዚ ሽልማት እዚ ዝሕጸዩ ሰባት እንታይ እዩ ናብ ሰላም ዘምርሖም ዝብል ኣሽሓት ደብዳበታት ከም ዝቕበል ተዛሪቡ። ውሳነና ኣብ ስራሕን ድሌትን ኣልፍሬድ ኖበል ጥራይ እዩ ዝምርኮስ እውን ኢሉ። ተዓዋቲት ሽልማት ኖበል ሰላም 2025 ማርያ ኮሪና ማቻዶስ ኣብዚ እዋን ንድሕነታ ብምስጋእ ተሓቢኣ እያ ትርከብ። ንሳ ኣብ ነሓሰ 2024 ጀሚራ ኣብ ከምዚ ዝበለ ኩነታት ከም እትርከብ ኮሚቴ ኖበል ገሊጹ ኣሎ። ኣቦ ወንበር ኮሚቴ ሰላም ኖበል ጆርገን ዋትነ ፍሪድነስ ኣብ ፖለቲካ ቬንዙዋላ ንጡፍ ተሳትፎ ከም ዝህልዋ ብምግላጽ፣ ነዚ ኣብዚ ግምት ብምእታው ዝተዋህበ ሽልማት ንዕላማኣ ዝድግፍ እምበር ዝድርቶ ኣይኮነን ኢሉ። ኣብ ታሕሳስ ኣብ ኦስሎ ኣብ ዝካየድ ሽልማት ክርእይዋ ትጽቢት ኣለዎም ድዩ ተባሂሉ ምስ ተሓተተ፣ ተስፋ ከም ዝገብር ግን ከኣኒ ከቢድ ናይ ጸጥታ ኩነታት ከም ዘሎ ከም ዝኣምኑን ገሊጹ። ማርያ ኮሪና ማቻዶ ኣብ ቬንዙዋላ መራሒት ተቓወምቲ እያ። ኣብ ዝሓለፈ ዓመታት ኣብ ዝተኻየደ ፕረዚደንታዊ ምርጫ ንኸይትወዳደር ተኸልኪላ ነይራ እያ። ኣብታ ሃገር ንዝተፈላለዩ ተቓወምቲ ሓይልታት ናብ ሓደ ጽላል ብምምጻእ እትፍለጥ ኮይና፣ ኩሉ እቲ ዝሓለፈ ዓመታት ዝተኻየደ ርእይቶ መረጻ ንሳ ከም እትዕወት ዘመላኽት እዩ ነይሩ። እንተኾነ ተዓዘብቲ ምርጫ ብዙሕ ዘይስሩዕነት እኳ እንተሰነዱ፣ ኒኮላስ ማዱሮ ንሳልሳይ ግዜኡ ኣብቲ መረጻ ተዓዊቱ። ድሕሪ ውጽኢት ምርጫ ኣብ መላእ ሃገር ተቓውሞ ተኻይዱ። እንተኾነ ሰበ ስልጣን ብዝወሰድዎ ስጉምቲ ደስኪሎም። ማቻዶ ብዘይካ ኣብ ጥሪ ኣብ ዝተኻየደ ተቓውሞ ንሓጺር እዋን ኣብ ቅድሚ ህዝቢ ምርኣያ ኣብ ሽዑ ጀሚራ ዳርጋ ተሓቢኣ እያ ትነብር ዘላ። ንሓጺር እዋን ተኣሲራ ከም ዝተፈትሐት ድማ ይዝከር። ጉጅለ ውጻኢ መዓታቶም ይክቦም ብጃፓን ዝኾኑ ኒሆን ሂዳንኪዮ ሽልማት ሰላም 2024 ከም ዝተዓወቱ ይዝከር። ብሂባኩሻ ዝፍለጡ እቶም ብ1945 ካብ ሂሮሺማን ናጋሳኪን ኣብ ዝተፈጸመ ቦምባ ዝደሓኑ ሰባት እዮም። ዓለም ኣብ ኒውክለሳዊ ኣጽዋር ንምእላይ ብዝገበርዎ ጻዕሪ ብኮሚቴ ኖበል ሰላም ኣፍልጦ ተዋሂብዎም። እዚ ኣብ 1956 ዝተመስረተ ትካል ካብ ሞት ዝደሓኑ ሰባት ናብ መላእ ዓለም ብምልኣኽ ብዛዕባ እቲ ብሰንኪ ኣጠቓቕማ ኒውክለሳዊ ኣጽዋር ዘስዓቦ ኣዝዩ ዘስካሕክሕ ዕንወትን ስቓይን ምስክርነቶም ከካፍሉ ከም ዝገብር መርበብ ሓበሬትኡ ይገልጽ። ተዓዋቲ ኖበል ሰላም እዚ ዓመት መዳልያን ዲፕሎማን ገንዘባዊ ሽልማትን ክረክብ እዩ። ኣብዚ ዓመት እዚ ንነፍሲ ወከፍ ሽልማት 11 ሚልዮን ክሮነር ናይ ስዊድን ወይ ከኣ 1,156,395 ዶላር ተመዲቡ ከም ዘሎ ይፍለጥ። ኮሚቴ ኖበል ን50 ዓመታት ነዚ ሽልማት እዚ ክህብ ምጽንሑ እውን ይፍለጥ። ናብ ካልእ ሓበሬታ፣ ትማሊ ኣብ ኣሜሪካ ኣብ JFK ኤርፖርት ዘጋጠመ ነገር ክነግረኩም። ትማሊ ሓንቲ ሰበይቲ ወይ እዛ ትሪእዋ ዘለኹም ሰበይቲ ካብ ቶክዮ ተበጊሳ ናብ ኣሜሪካ ብJFK ኤርፖርት ዓሊባ ማለት እዩ። ድሕሪ እዚ ካበይ ከም ዝመፀት ሓቲቶማ፣ እንግሊሽ እውን ኣይትኽእልን እያ ነይራ። ስለዚ ኣብቲ ናታ ፓስፖርት ሪኦሞ፣ ፓስፖርታ ከዓኒ ካብ ቶሬንዛ እዩ ዝብል ነይሩ። ካብ ቶሬንዛ ትበሃል ሃገር ሰርች ገይሮም ከዓ ስኢኖማ። ቶሬንዛ ትበሃል ሃገር የላን። ስለዚ ካብ ቶሬንዛ ከም ዝመፀት ወይ ከዓ ናይ ቶሬንዛ ፓስፖርት ከም ዘለዋ እዩ ዝረአ ነይሩ። ኣብ ውሽጢ ፓስፖርት ከዓ ናብ ዝተፈላለዩ ወይ ከዓ ዘይፍለጡ ሃገራት ከም ዝበፅሐት ከዓ ኣብቲ ውሽጢ ፓስፖርት የርኢ ነይሩ ማለት እዩ። ድሕሪ እዚ ሓቲቶማ፣ ካበይ ከም ዝመፀት ሓቲቶማ ክትምልሰሎም ኣይከኣለትን። እዚ ኣሜሪካ ድዩ ኢላቶም ጥራይ ወይ ከዓ ኣሜሪካ ኢላቶም ብምልክት እወ ምስ በልዋ ከም ዝሰንበደት ኣብ ገፃ ከም ዝተረኣየ እዮም ዝገልፁ ነይሮም እቶም ዝተቐበልዋ ሴኪሪቲ ክኾኑ ይኽእሉ እዮም ማለት እዩ። ድሕሪ እዚ ኣብ ሓንቲ ገዛ ከም ዝዓፀውዋ ወይ ግዜያዊ መፅንሒ ክኸውን ይኽእል እዩ ከም ዝዓፀውዋ ተዛሪቦም። ድሕሪ ውሑዳት ደቃይቕ ከዓኒ ካብቲ ገዛ ከም ዝተሰወረት፣ ሓንቲ ካብታ ገዛ ክትወፅእ እንከላ ዘርኢ ካሜራ ጥራይ ከም ዝረኣዩ፣ ኣበይ ከም ዝኣተወት ከም ዝተሰወረት እዮም ሓቢሮም ዘለዉ። ካበይ ከም ዝመፀት ዘይተፈልጠት ሰበይቲ ኣበይ ከም ዝኣተወት ተሳኢና ብምባል እውን ኣርእስቲ ሂቦም ነዛ ሰበይቲ እዚኣ ምስላ ኣብ ሶሻል ሚድያ ትማሊ ክዝርግሕዎ ውዒሎም ኣለዉ። Landed at JFK Airport with a passport from a country that has never existed in our lifetime. Her documents were perfect, better than perfect. But the country, Torenza, it doesn't exist anywhere. ናብ ካልእ ሓበሬታ፣ ከምኡውን ከም ጥንቃቐ፣ ልእልቲ ዌልስ ህይወት ስድራ ቤት ብሰንኪ ልዕሊ ዓቐን ናይ ስክሪን ግዜ ይጉዳእ ከም ዘሎ ኣጠንቂቓ ኣላ። ልእልቲ ዌልስ ኣብ መጠን ላዕሊ ስማርትፎናትን ስክሪናትን ኮምፒውተራትን ምጥቃም ንህይወት ስድራ ቤት ይጎድእን ምቁራጽ ርክብን የስዕብን ከም ዘሎ ኣጠንቂቓ ኣላ። ልእልቲ ካትሪን ምስ ፕሮፌሰር ቤት ትምህርቲ ሕክምና ሃርቨርድ ሮበርት ዊልዲንገር ብምትሕብባር ኣብ ዝጸሓፈቶ ደብዳበ፣ መብዛሕትኡ ግዜ ዲጂታላዊ መሳርሒታት ንዓና ንምትእስሳር ክንጥቀመሎም እኳ እንተጸናሕና፣ ብሓቂ ግን ብኣንጻሩ እዩ ዝኸይድ ዘሎ ኢላ። እታ ልእልቲ ኣብ መንጎ ኣባላት ስድራ ቤትን ሰባትን ጥዑይን ጥቡቕን ዝምድና ምህናጽ ኣገዳሲ ምዃኑ፣ ከምኡውን ኣካላውን ኣእምራውን ጥዕና ናይ ሙሉእ ዕድመና ረብሓታት ከም ዘለዎን መጽናዕትታት ከም ዘመልክቱ ብምግላጽ፣ ኣብታ The Power of Connection in the World ትብል መጽሓፍ ግን ማሕበራዊ ምትእስሳር ብኣንጻሩ ይኸይድ ከም ዘሎን ሰባት ጽምዋን ተነጽሎን ይስምዖም ከም ዘሎ፣ ስድራ ቤታት ድማ ብሰንኪ ናይ ስክሪን ግዜ ኣብ ነንሕድሕዶም እኹል ኣቓልቦ ከም ዘይወሃሃቡ ኣጠንቂቓ ኣላ። ኣብ እዋን ዕላል ቴሌፎናትና ክንፍትሽ፣ ኣብ እዋን ድራር ስድራ ቤት ኣብ ማሕበራዊ መራኸቢታት ግዜ ከነሕልፍ ከለና፣ ወይ ድማ ምስ ደቅና እናጻወትና ኢሜይላት ክንምልስ እንከለና፣ ትኹረት ይሰሓብ ጥራይ ዘይኮነ፣ ነቲ ሰብኣዊ ምትእስሳር ዝጠልቦ መሰረታዊ መልክዕ ፍቕሪ እውን ነወግዶ ኣለና ክትብል ጽሒፋ። ነዚ ብፍላይ ነቶም ኣብዚ ኣብ ዲጂታላዊ ቴክኖሎጂ ዝጠሓለት ዓለም ዝርከቡ ናይ ሎሚ ህጻናት ከቢድ ብድሆ እዩ ትብል ካትሪን ልእልቲ ዌልስ። ናብ ካልእ ሓበሬታ፣ ቀዳማይ ሚኒስተር ሱዳን ናብ ኤርትራ ምብጻሕ ኣካይዱ ዝብል እዩ። ብቀዳማይ ሚኒስተር ዝምራሕ ጉጅለ ልኡኽ ሱዳን ናብ ኤርትራ ምብጻሕ ኣካይዱ። እዚ ብሓሙስ ኣብ ርእሰ ከተማ ኣስመራ ዝኣተወ ዶክተር ካሚል እድሪስ ምስ ፕረዚደንት ኢሳያስ ኣፈወርቂ ብምርኻብ ብዛዕባ ኲናት ሓድሕድ ሱዳን ተዘራሪቡ። ክልቲኦም ወገናት ብዛዕባ ዞባውን ክልተኣዊ ጉዳያትን ከም ዝተመያየጡ ማዕከናት ዜና ኤርትራ እውን ሓቢረን። ፕረዚደንት ኢሳያስ ንሓድነት ክብርታት ሱዳን ዘየወላውል ደገፍ ከም እትህብ ብምግላጹን ጸብጻብ ይጠቅስ። ኣገልግሎት ዜና ሱዳን ብወገኑ ኣብ ዘውጽኦ ሓበሬታ፣ እቲ ቀዳማይ ሚኒስተር ኣብ ጸጥታዊ ዓውዲ ብዛዕባ ክገብርዎ ዝደልዩ ምትሕግጋዝ ከም ዝዘተዩ የመልክት። ክልቲኦም ወገናት ብዛዕባ ኣብዚ ቀረባ እዋን ዝተራእዩ ዞባውን ዓለምለኻውን ምዕባለታት ብምምይያጥ፣ ንሓባራዊ ብድሆታት ንምግጣም መርገጺታቶም ከወሃህዱ ምትሕግጋዞም ከጽዕቑን ዘለዎም ኣገዳስነት ኣስሚሮምሉ። እዚ ድማ ንጸጥታን ርግኣትን እቲ ዞባ ዘሐይል እዩ ይብል ብወገን ፖርት ሱዳን ዝወጸ መግለጺ። ሚኒስትሪ ካማል ናብ ሃገሩ ድሕሪ ምምላሱ ኣብ ዝሃቦ መግለጺ ድማ፣ ንክልተኣዊ ምትሕግጋዝ ዘወሃህዱ ሓበራዊ ኮሚቴ ከም ዝቖማ ጠቒሱ። ድሕሪ እቲ ርክብ ክልቲኦም መራሕቲ ናብ ጎደናታት ኣስመራ ብምውጻእ ብእግሮም ክዛወሩ ከም ዝተራእዩ እውን ጸብጻባት ይሕብሩ። إريتريا والسودان شعب واحد. إريتريا والسودان شعب واحد. إريتريا والسودان شعب واحد. إريتريا والسودان شعب واحد. ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል ሰላም። ምስጢር ናይ ዩትዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳልዩልኩም ኣሎ። ዩትዩብ ንምጅማርን ብሓጺር ግዜ ዕዉት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩትዩብን ንምፍላጥ፣ ብተወሳኺ ቪድዮ ኤዲቲንግ፣ ግራፊክ ዲዛይን፣ ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳልዩልኩም ኣሎ። ቀንዴል.com።